ከመይ ጸንሑ ክቡራት ተኸታተልቲ ነዚ ዕለት ዝበልናዮ ሓድሽ ዜናን ፍጻመታትን ሒዝና ቀሪብና ኣለና ክትከታተሉ ብኽብሪ ንዕድም። መዓልቲ ኣፍሪቃ ኣብ ኣስመራ ብድምቀት ተጸንቢሉ ሚኒስተር ጉዳያት ወጻኢ ኤርትራ ምስቶም ኣብ ኤርትራ ዝርከቡ ኣምባሳደራት ሃገራት ኣፍሪቃ ብምዃን ኣብ ኣስመራ ፓላስ መዓልቲ ኣፍሪቃ ኣኽቢሩ። እቲ ጽምብል ኣፍሪቃ ሓደ ልቢ ሓንቲ መሬት ሓደ ዕድል ኣብ ትሕቲ ዝብል መሪሕ ቃል እዩ ተኻይዱ። ኣብቲ ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ደቡብ ኣፍሪቃ ሚስተር ፑርሰቫርስ ሙምቡዛሊ ኩምሸን መደረ ኣስሚዖም። ቅድሚ ዝጽምብል ድማ ሕብረት ኣፍሪቃ ኣብ ዝቕየር ዘሎ ዓለማዊ ስርዓት ብዝብል ኣርእስቲ ዝተኻየደ ሰሚናርን ኣብ መንጎ ሰራሕተኛታት ሚኒስተር ጉዳያት ወጻኢ ኣብ ኤርትራ ዝርከቡ ኤምባሲታት ኣፍሪቃን ናይ ኩዕሶ እግሪ ግጥማት ተኻይዶም ነይሮም። ኣብቲ ጽምብል ሚኒስተር ዑስማን ሳልሕ ኣብ ዘስምዖ መደረ ናይ ሎሚ ዓመት መሪሕ ቃል ሕብረት ኣፍሪቃ ቀጻልነት ዘለዎ ቀረብ ጽሩይ ማይን ስርዓት ጽሬትን ምርግጋጽ ዝብል ኮይኑ እዚ ድማ ንእሽቶታት ኣጀንዳ 2063 ንምውቃዕ መሰረት ምዃኑ ገሊጹ። ኣፍሪቃ ብተፈጥራዊ ሃብቲ ዝሃብተመት ኣህጉር ምዃና ብምጥቃስ እዚ ሃብቲ እዚ ብተኣማንነትን ብስነ ስርዓትን እንተተመሪሑ ንኹሉ ዘጠቓልል ዕብየትን ቀጻሊ ልምዓትን ከም ዘብጽእ ገዚቡ። ብተወሳኺ ኣፍሪቃውያን ብመንፈስ ጥራይ ዘይኮነስ ብተግባር እውን ክሓብሩ ከም ዘለዎም ኣተሓሳሲቡ። ኣፍሪቃ ኣብ ዓለም ለኻዊ መድረኽ ግቡእ ቦታ ክትሕዝ ዘለዋ ብሓድነት እምበር ብምፍልላይ ኣይኮነን ክብል ድማ ገሊጹ። ኣብ መወዳእታ ኤርትራ ንናይ ሓድነት ኣፍሪቃ ዒላማታት ዘለዋ ተወፋይነት ብምርግጋጽ ነፍሰ ወከፍ ኣፍሪቃዊ ሰብኣይ ሰበይቲ ህፃን ጽሩይ ማይን ክብርን ክረክብ ከም ዝግባእ ኣስሚሩሉ። ብተወሳኺ ኣምባሳደር ደቡብ ኣፍሪቃ ብወገኑ መዓልቲ ኣፍሪቃ ካብ ምጽንባድ ንላዕሊ እቲ ሓበራዊ ጉዕዞን ሓበራዊ ዕድልን ዝተረጋገጸሉ መድረኽ ምዃኑ ገሊጹ። ኣብ ቀይሕ ባሕሪ ኤርትራ ዝተፈጠረ ሓደገኛ ወጥሪ ኣሜሪካን እስራኤልን ኣብ ዝቐረባ ግዜ ኣብ ታሕተዋይ ክፋል ቀይሕ ባሕሪ ባብኢል መንደብ ብኢራን ዝድገፉ ዕጡቓት ሑቲ የመን ኣብ ልዕሊ መራኸብ እስራኤል ዝፈጸምዎ መጥቃዕቲ ስዒቡ ኣብቲ ዞባ ሓደገኛ ወጥሪ ተፈጢሩ ከም ዘሎ ተገሊጹ። እቲ ኣብ ቀይሕ ባሕሪ ተፈጢሩ ዘሎ ኩነታት ንኣሜሪካን ንእስራኤልን ናብ ዝለዓለ ዞባዊ ውግእ ክሽምመንን ከቢድ ስግኣት ክፈጥር ከም ዝኽእል ተንተንቲ ፖለቲካ የጠንቅቑ። ጉጅለ ሑቲ ኣብ መራኸብ እስራኤል ዘካይዶ ዘሎ መጥቃዕቲ ነቲ ኣህጉራዊ መስመር ንግዲ ባሕሪ ኣብ ሓደጋ ዘውድቕ እዩ። ኣሜሪካ ነዚ መጥቃዕቲ እዚ ንምግታእ ምስ ዞባውያን መሻርክታ ብምዃን ጸጥታ ባሕሪ ንምሕላው ትሰርሕ ከም ዘላ እውን ተገሊጹ። ምምሕዳር ትራምፕ ምስ ኤርትራ ዝነበሮ ዲፕሎማስያዊ ዝምድና ንምምላስን ኣብቲ ዞባ ቀርኒ ኣፍሪቃን ቀይሕ ባሕርን ቅኑዕ ፖሊሲ ንምኽታል ዝገብሮ ዘሎ ጻዕርታት እውን ተጠቒሱ ይርከብ። ግብጺ ኣብቲ ዞባ ወተሃደራዊ ስፍራ ንምርካብ ምስ ኤርትራን ጅቡትን ዝተፈላለየ ስምዓት ከም እትገብርን እዚ ድማ ነዚ ክመጽእ ዝኽእል ሓደጋታት ንምክልኻል ዝዓለመ ምዃኑ ተሓቢሩ። ብሓፈሻ እቲ ኣብ ጥቓ ገማግም ባሕሪ ኤርትራን ባብኢል መንደብን ዘሎ ወጥሪ ንጸጥታ እዚ ዞባ ጥራይ ዘይኮነስ ንንግዲ ዓለም እውን ዓብይ ብድሆ ኮይኑ ከም ዘሎ ጸብጻባት ይሕብሩ። ሉዓላውነት ባሕሪ ኤርትራን ወደባታን ሕጋውን ታሪካውን ከም ዝኾነ ተገሊጹ። ኣብዚ ቀረባ እዋን ብዛዕባ ቀይሕ ባሕሪ ኤርትራን ወደባታን ብፍላይ ድማ ብዛዕባ ወደብ ዓሰብ ዝምልከት ዝተፈላለዩ ፖለቲካዊ ክትዓትን ርእይቶታትን ክለዓሉ ጸኒሖም ኣለዉ። ኢትዮጵያ ወደብ ዓሰብ ናቶ እዩ ብዝብል እተቕርቦ ዘላ ሕቶ ሕጋዊ መሰረት ዘይብሉን ታሪካዊ ሓቅታት ዝጠሓሰ ምዃኑ ክኢለታትን ተዓዘብትን ይገልጹ። ከም ዝፍለጥ ሉዓላውነት ባሕሪ ኤርትራን ወደባታን ብሕጊ ዓለም ዝተረጋገጸን ዘተሓትት ዘይኮነ እዩ። ኤርትራ ድሕሪ ናይ 30 ዓመት መሪር ብረታዊ ቃልሲ ብ1991 ንመላእ መሬታን ባሕራን ሓራብ ብምውፃእ ብ1993 ብሪፈረንደም ኣህጉራዊ ተፈላጥነት ረኺባ እያ። ስለዚ ባሕሪ ኤርትራን ወደባታን ናይ ልዕላዊ መንግስቲ ኤርትራ ምዃኖም ዝተረጋገጸ ሓቂ እዩ። ኢትዮጵያ ንወደባት ኤርትራ ብታሪክ ምስኣ ዝተኣሳሰረ ከም ዝነበረ ብምጥቃስ እትጥቀመሉ ናይ 3000 ዓመታት ታሪክ ዝብል ምስምስ ብብዙሓት ታሪክ ተመራመርቲ ከም ጽውዕ ጽዋይ እዩ ዝግለጽ። ኣሳያማ ዶባትን ዋንነት ወደባትን ብመሰረት ውዕላት መግዛእቲ ጣልያን ዝተወሰነ ኮይኑ ኢትዮጵያ ኣብ ቀይሕ ባሕሪ ቀዋሚ ዋንነት ከም ዘይነበራ ታሪካዊ ሰነዳት የረጋግጹ። ኢትዮጵያ ንወደብ ዓሰብ ንምርካብ እትገብሮ ዘላ ጻዕሪ ንላዕላውነት ሃገራት ዝግህስን ንሰላም ዞባ ቀርኒ ኣፍሪቃ ኣብ ሓደጋ ዘእቱ እዩ። ኣህጉራዊ ሕጊ ባሕሪ ንባሕሪ ዓፀውቲ ሃገራት ብስምምዕ ክጥቀማሉ መሰል ዝህብ እኳ እንተኾነ ብሓይሊ ወይ ብዘይ ሕጋዊ መንገዲ ዋንነት ክሓታ ግን ኣይፈቅድን እዩ። እዚ ኣብ ልዕሊ ወደባት ኤርትራ ዝለዓል ዘሎ ሕቶታት ምስቲ ኣብ ዞባ ቀርኒ ኣፍሪቃ ዘሎ ናይ ነዳዲ ቅልውላው ቁጠባታት ብድሆታት ተደሚሩ ንርግኣት እቲ ዞባ ዝያዳ ዘተሓሳስብ ይገብሮ። መንግስቲ ኤርትራ ኣብ ጉዳይ ሉዓላውነት መሬትን ባሕሩን ድርድር ከም ዘይቅበል ብተደጋጋሚ ክገልጽ ጸኒሑ እዩ። ሉዓላውነት ባሕሪ ኤርትራ ውጽኢት ናይ ብዙሓት መስዋዕትን ሕጋዊ መስርሕን እዩ። ዝኾነ ይኹን ነዚ ሓቂ ክቕይር ዝፍትን ታሪካዊ ጽውዕ ጽዋይ ይኹን ፖለቲካዊ ጻቕጢ ኣብ ቅድሚ ኣህጉራዊ ሕጊ ተቐባልነት የብሉን። ሰላምን ምትሕብባር ዞባ ቀርኒ ኣፍሪቃ ክረጋገጽ ዝኽእል ድማ ሃገራት ንዶባትን ሉዓላውነትን ነናሓደ
ሓድሕደን ክከባበራ ከለዋ ጥራይ እዩ ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብ ዝዛዚምና ኣለና ኣብ ዘለኹም ሰናይ ግዜ እንዳተመነና ኣብ ዝቕፅል ቪድዮታት ክበፅሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኽብሪ ንዕድም